ኣብቲ ሓቀኛ ሕብረት ዘለዎ ኣብኡ በረኸትን ህይወትን ኣዚዙ ኣሎ እግዚኣብሔር። ስለዚ ካልእ እትረፍ ኣብዚ ሕብረት እዚ ብምምጻእና እቲ እግዚኣብሔር ዝኣዘዘልና በረኸትን ህይወትን ሰኒቕና ክንምለስ ኢና። ኣምላኽ ዝተመስገነ ይኹን። ቀጥታ ናብቲ ናይ ቃል ግዜ ክንሰግር ኢና። ሎሚ ብቓል ዘገልግለና ሓውና ኣብርሃም እዩ። ኣበይ ኣለኻ ሓውና ኣብርሃም? ያ፣ ዌልካም ንበል። ሕራይ፣ እግዚኣብሔር ዝተመስገነ ይኹን። ቃል እግዚኣብሔር ኣብ ኢሳያስ እንታይ ይብል ሲ? ኣምላኽ ንድኹም ሓይሊ ይህብ፣ ንስኑፍ ከኣ ብርትዐ ይውሰኸሉ ኢሉ። ኣምላኽ ዝተመስገነ ይኹን። ስለዚ እግዚኣብሔር ሓይሊ ስለ ዝሃበኒ፣ ብርትዐ ድማ ስለ ዝወሰኸለይ ኣብዚ ሕጂ ኣብ ቅድሜኹም ደው ኢለ ኣለኹ። ብዙሕ ተጻብኦ ናይ ህይወት ነይሩኒ ማለት እዩ። ግን እግዚኣብሔር ይመስገን ኣብዚ ሕጂ ደው ኢለ ኣለኹ። ኣብ ቅድሜኹም ድማ፣ ኣብ ቅድሚ ህዝቢ ኣምላኽ፣ ብጣዕሚ ንኣምላኽ የመስግኖ። ነዚኦም ቅድሚ እዛ ሕጂ ዘለናዮ ግዜ ነዚ ዝሓለፈ ኣገልግሎት ብጸሎት ይኹን ብመዝሙር ይኹን ከምኡ እውን ዝተፈላለዩ ናይ ሜዳ ስራሓት ዘዳለኹም ጎይታ ዓዚዙ ይባርኽኩም። ንሕና ከኣ ኣብቲ ናትኩም ክንምልእ ኢና ማለት እዩ። እግዚኣብሔር ዝተመስገነ ይኹን። ሎማዓንቲ ከም ትፈልጥዎ ድራር ጎይታ ኣለና። ስለዚ ብዝተኻእለኒ መጠን ሓጺር እየ ክገብሮ። ሓፍትና ክትዝምር ከላ እውን እንታይ ትብል ነይራ? ትዝክር ነይራ ማለት እዩ። ስለዚ ኣነ እውን ከዘክረኩም እየ እምበር ሓድሽ፣ ኦፍ ኮርስ ቃል ኣምላኽ ኣብ ጸጽባሕ ሓድሽ እዩ። ግን እቲ ትፈልጥዎ ቃል ክንዝክሮ ኢና፣ መዘኻኸሪ ኢና ክንገብር ማለት እዩ። እግዚኣብሔር ዝተመስገነ ይኹን። እምበኣር ናይ ሎማዓንቲ ኣርእስትና ንፍልጠት ሓለፍ እትብላ ፍቕሪ ክርስቶስ ኣብ ኤፌሶን ሳልሳይ ምዕራፍ ካብ 14 ክሳብ 19 ዘሎ ንዑ ኢና ክንርኢ። ስለዚ ክንጽሊ ኢና፣ ንእግዚኣብሔር ሕሊፍና ክንህብ ኢና። ኩልና ኣብ ናይ ጸሎት መንፈስ ንኹን። እስኪ ሓሳባትና ኩሉ ሕጂ ድማ ክንጥርንፎ ኢና። እግዚኣብሔር ክዛረብ እዩ፣ ንሕና ድማ ክንሰምዕ ኢና። እንሆኹ ባርያ እግዚኣብሔር፣ ንስኻ ተዛረብ ኢሉ ሳሙኤል። ኣምላኽ ዝተመስገነ ይኹን። ስለዚ ሕጂ ድማ እግዚኣብሔር ብቓሉ ገይሩ ክዛረበና እዩ። ካብ እግዚኣብሔር ክንሰምዕ ኢና። ንእግዚኣብሔር ክብሪ ክንህብ ጸኒሕና። ካባና ናብ እግዚኣብሔር ነይሩ፣ ሕጂ ግን ካብ እግዚኣብሔር ናባና እዩ። ኣምላኽ ዝተመስገነ ይኹን። ወርሺፕ ክንገብሮ ጸኒሕና ንእግዚኣብሔር፣ ከነምልኾ ጸኒሕና፣ ከነመስግኖ ጸኒሕና። ስለ ዝተገብረልና ምሕረት፣ ስለ ዝተቐበልናዮ ጸጋ ንእግዚኣብሔር ምስጋና ክንህቦ፣ ምላሽ ክንህብ ጸኒሕና። እግዚኣብሔር ዝተመስገነ ይኹን። ከምኡ ኢልና እንተ ንቕጽል ደስ ምበለኒ ነይሩ። ኣምላኽ ዝተመስገነ ይኹን። ግን ንኹሉ ኸዓ ገጊዜኡ ስለ ዘለዎ ኣምላኽ ዝተመስገነ። ሕጂ ኸዓ እግዚኣብሔር ክዛረበና፣ ብመንፈሱ ገይሩ ክዛረበና፣ ነቲ ቃል ክገልጸልና፣ ኣብ ልብና ክሓድር፣ ካብ ኣእምሮና ሓሊፉ ኣብ ውሽጢ መንፈስና ክሓድር እሞ ክጠቕመና ኣምላኽ ዝተመስገነ ይኹን። ከሰጋግረና፣ ነዚ ዘለናዮ ክፉእ ግዜ፣ ክፉእ እዋን ከሰጋግረና፣ ናብ ምጽኣት ወዱ የሱስ ክርስቶስ ከብጽሓና፣ ምግላጽ ወዲ ኣምላኽ ኣብ ትጽበይሉ ዝጎድለኩም ውህበት ጸጋ የልቦን ተባሂሉ ተጻሒፉ። ስለዚ እቲ ዝዓበየ መንፈሳውነት ንምምጻእ የሱስ ክርስቶስ ርእስኻ ምድላው ስለ ዝኾነ፣ ስለዚ እቲ ቃል ድማ ከዳልወና፣ ሳላ እቲ ቃልን ደም እቲ ገንሸልን ሰዓርኩሞ ከም ዝተባሃለ፣ ስለዚ መታን ክንስዕር ኣምላኽ ዝተመስገነ ይኹን። እስከ ሎሚ ኸዓ እግዚኣብሔር ብቓሉ ገይሩ ክዛረበና እስኪ ንጸባበዮ። እግዚኣብሔር ኣምላኽና በዛ ሰዓት እዚኣ ነመስግነካ ኣሎና፣ ክብሪ ንህበካ ኣሎና። እግዚኣብሔር ኣምላኽና ልብና ካብ ምሽባር እግዚኣብሔር ሓሊፉ፣ እግዚኣብሔር ሃዲእና፣ እግዚኣብሔር ነቲ ንስኻ እግዚኣብሔር ኣምላኽና ሕጂ ክትዛረቦ፣ እግዚኣብሔር ብመንፈስካ ጌርካ ነቲ ቃል ክትገልጾ ዝሓሰብካ እግዚኣብሔር ኣምላኽና እንሆ። ብሓቂ እግዚኣብሔር ኣምላኽና ኣብ ልብና ክኣቱ እግዚኣብሔር ኣቦ በዛ ሰዓት እዚኣ ንጽሊ ኣለና። ኣነ ድማ እግዚኣብሔር ኣምላኸይ እንሆ ነዚ ክቡር ዝኾነ ቃልካ እግዚኣብሔር፣ ነቲ ቅዱስ ዝኾነ ቃልካ፣ ነቲ ካብ ኣፍካ ዝወፀ ቃልካ እግዚኣብሔር ኣምላኸይ ክዛረቦ ከለኹ እግዚኣብሔር ናይ ኣእምሮ ሓሳባተይ ወይ ድማ ፍልጠተይ ጥራሕ ዘይኮነስ ብሓቂ እግዚኣብሔር በዛ ሰዓት እዚኣ እንሆ ንኣሕዋተይ ዝኸውን ቃል ክኸውን መታን፣ ዝትንክፍ ቃል ክኸውን መታን፣ እግዚኣብሔር ኣብ ውሽጦም ዝሓድር ቃል መታን ክኸውን በዛ ሰዓት እዚኣ ንቃልካ ብሓይሊ መንፈስካ ከተኽብሮ ደጊመ በዛ ሰዓት እዚኣ ኣብ ስም የሱስ ክርስቶስ ይጽሊ። ኩሉ ክብሪ ዘበለ ንዓኻ ይኹን፣ ኩሉ ምስጋና ዘበለ ንዓኻ ይኹን። ነዚ ቃል እዚ ብኻልእ መንገዲ ዝትርጉም ናይ ጸልማት ኣሰራርሓ፣ ናይ ኣጋንንቲ ኣሰራርሓ፣ ተጻራሪ ኣሰራርሓ ድማ በዛ ሰዓት እዚኣ ኣብ ስልጣን የሱስ ክርስቶስ ካብዚ ጉባኤ እዚ ፍጹም ክርሕቕ፣ ከምቲ ምዕራብ ካብ ምብራቕ ዝርሕቕ ከምኡ ክርሕቕ ደጊመ ብስልጣን የሱስ ክርስቶስ ይዛረብ ኣለኹ። ኩሉ ክብሪ ዘበለ፣ ኩሉ ምስጋና ዘበለ ንዓኻ ንበይንኻ ብሹም የሱስ ይኹን። ኣሜን። ሕራይ እግዚኣብሔር ዝተመስገነ ይኹን። ከምቲ ኣቐዲመ ዝጠቐስክዎ እቲ ቀንዲ ኣርእስትና እንታይ እዩ? ንፍልጠት ሓለፍ እትብላ ፍቕሪ ክርስቶስ። ፍልጠት ኣሎ፣ ፍቕሪ ክርስቶስ ከኣ ኣሎ። ስለዚ ንኽልቲአን ኣወዳዲሩ እዩ። እንታይ ዝብለና ዘሎ? ንፍልጠት ሓለፍ እትብላ ፍቕሪ ክርስቶስ። ካብቲ ነቲ ፓራግራፍ ብምሉእ እሞ መጀመርያ ከንብቦ ካብ 11፣ 14፣ ሶሪ። ምእንትዚ ኤፌሶን ሳልሳይ ምዕራፍ ካብ 15 ክሳብ 19 ማለት እዩ። ምእንትዚ እውን ናብቲ ኣብ ሰማያትን ኣብ ምድርን ዘሎ ኩሉ ወለዶታት ካብኡ ዝስመ ኣቦ ብብርከይ ይንብርከኽ ኣለኹ። ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ፣ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሪ ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን ምግፍሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ እሞ፣ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ፣ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ። ኣምላኽ ዝተመስገነ ይኹን። ኣብዚ ኣርእስቲ እዚ ፈላሊና እንድሕር ብክልተ እንተኣሽሙ እንተጌርናዮ፣ ብንኡስ ኣርእስቲ እንተርኢናዮ ማለት እዩ። ኣብ ፍቕሪ ሱር ሰዲድኩምን ተሰሪትኩምን፣ እታ ካልኣይቲ ድማ ንፍልጠት ሓለፍ እትብላ ፍቕሪ ክርስቶስ። ኣብ ክልቲአን እታ ፍቕሪ ትብል ተጠቒሳ ኣላ ማለት እዩ። ስለዚ እቲ ቀንዲ ናይ ሎማዓንቲ ኣርእስትና ብተዛማዲ ምስ ፍቕሪ ንዝብል ነገር እዩ ዝተተሓሓዘ ክኸውን። ምኽንያቱ እቲ እንታይ ስለ ዝበለና፣ ንፍልጠት ሓለፍ እትብላ ፍቕሪ ክርስቶስ። ስለዚ ፍቕሪ እንታይ ማለት እዩ? እስኪ ቅድሚ ፍቕሪ ክርስቶስ ማለት ምስ ክርስቶስ ኣተሓሒዝና ቅድሚ ምዝራብና፣ ምኽንያቱ ፍቕሪ ክርስቶስ ዝብለና ስለ ዘሎ፣ ንበይና ፍቕሪ እስኪ ክንትርጉማ ክንፍትን። እግዚኣብሔር ዝተመስገነ ይኹን። ፍቕሪ እንታይ ኢልኩም ዲፋይን ምገበርኩማ? ማለት ክትምልሱለይ ኢለ ኣይኮንኩን ዝሓተኩም ዘለኹ፣ ግን ኣብ ልብኹም መታን ክተስተንትንዋ፣ ክትሓስብዋ ማለት እዩ። ንርእስኹም፣ ከምዚ ኣብ ቤት ትምህርቲ ምሽ መምህር ከዳልወካ መታን እንታይ ይገብረካ? ሕቶታት መጀመርያ ይሓተካ ማለት እዩ። ስለዚ ልክዕ ከም ከምኡ፣ ፍቕሪ እንታይ ኢልኩም ምመለስኩማ? እንታይ ኢልኩም ዲፋይን ምገበርኩማ ነይርኩም? እንታይ ኢልኩም ምተርጎምኩማ ነይርኩም? ፍቕሪ ንበይና ማለት እዩ። መቸም ፍቕሪ ክበሃል ከሎ ብዙሕ ዓይነት ፍቕሪ ከም ዘሎ ንፈልጥ ኢና ማለት እዩ። ፍቕሪ ናይ ኣምላኽ፣ እዛ ሎማዓንቲ ንዛረበላ ዘለና፣ እታ ፍቕሪ ኣምላኽ፣ እታ ኣጋፔ ዝበሃል ፍቕሪ ማለት እዩ። እታ ሰማያዊት ፍቕሪ ኢና ሎሚ ንዛረብ ዘለና ማለት እዩ። ግን ፍቕሪ ግን ካልእ ዓይነት ፍቕሪ ከም ዘሎ ግን፣ እቲ ፍቕሪ ናይ ሰብኣይን ሰበይትን ኣሎ፣ ፍቕሪ ናይ ፋሚሊ ኣሎ፣ ፍቕሪ ናይ ዓርከ መሓዛ ኣሎ ማለት እዩ። ስለዚ እዛ ሎማዓንቲ ንዛረበላ ግን እታ ሰማያዊት ፍቕሪ ማለት እዩ። እታ ኣምላኻዊት ዝኾነት ፍቕሪ ኢና ክንዛረብ። ግን ፍቕሪ ኣምላኽ ቅድሚ ምባልናስ ፍቕሪ እንታይ ኢልና ምተርጎምናዮ? በይና ነታ ፍቕሪ ትብል ዴፊኒሽን ክረክብ ብዙሕ ጽዒረ፣ ግን ኣይ፣ ማለት ስፐሲፊካሊ ከምዚ ምሻሎ ብዛዕባ ሓደ ነገር ይትርጎም። ሰብኣይ እንታይ ማለት እዩ እንተኢልናስ ትርጉም ኖርማሊ ከንታ ኣሽሙ ትገብሮ ማለት እዩ። ግን እታ ፍቕሪ ብመሰረቱ ትብል ነገር፣ ናታ ዴፊኒሽን ክረክብ ፈቲነ፣ ግን ሙሉእ ኣይኮነን እቲ ዝረኸብክዎ ማለት እዩ። ስለዚ ንዓኻትኩም ከኣ እንተ ኣሽሙ ክገብረኩም ኣይደልን፣ ከጋግየኩም ኣይደልን እየ። እግዚኣብሔር ዝተመስገነ ይኹን። ግን እንታይ ግን ተረዲኤ፣ ፍቕሪ ከምዚ ስምዒት ወይ ድማ ዓሚቕ ፍትወት ከም ዘይኮነት ግን፣ ጥራሕ ከም ዘይኮነት፣ ሶሪ፣ ጥራሕ ከም ዘይኮነት ግን ተረዲኤ ማለት እዩ። ካብኡ ትሓልፍ ከም ዝኾነት ግን ኣስተውዒለ ማለት እዩ። ምኽንያቱ እቲ ዓሚቕ ፍቕርን ወይ ድማ ስምዒትንሲ፣ ፍቕሪ ቀጺልና ክንሪኦ ኢና፣ ኦፍ ኮርስ፣ ዘለኣለማዊት ከም ዝኾነት እያ ኣብዚ ካብቲ ባህርያታ ማለት እዩ። ምኽንያቱ እታ ዴፊኒሽን ናይ ፍቕሪ ደኣልና ከምዚያ ኢለ ክገልጸልኩም ዘይከኣልኩ ዘለኹ እምበር፣ ባህርያት ናይ ፍቕሪ እሞ ኣብ መጽሓፍ ቅዱስ ጽቡቕ ገይሩ ተገሊጹ ስለ ዘሎ፣ ፍቕሪ ብምንታይ ባህርያት ናይ ፍቕሪ እንታይ ከም ዝመስል ኣብ ቃል ኣምላኽ ተጻሒፉ ስለ ዘሎ፣ ምንም እሱ ዘማትእ ነገራት ኣይኮነን። ንሱ ክንሪኦ ኢና ቀጺልና ማለት እዩ። ስለዚ እታ ኣብቲ ባህርያት ናይ ፍቕሪ፣ ፍቕሪ እንታይ ከም ዝኾነት ኣብኡ ብፍላይ ከምቲ ትፈልጥዎ ኣብ ቀዳማይ ቆሮንጦስ ምዕራፍ 13 እቲ ናይ ፍቕሪ ምዕራፍ ዝበሃል ማለት እዩ። ዘለኣለማዊት ከም ዝኾነት እያ እታ ፍቕሪ። ሕጂ ዘለኣለማዊት እንድሕር ኮይና እታ ፍቕሪ፣ እዛ ሕጂ እታ ኣቐዲመ ክብላ ዝጸናሕኩ እቲ ዓሚቕ ፍትወትን ወይ ድማ ስምዒትን ንሰብ ዘለካሲ እንታይ ከም ይኸውን ኢና ንርኢ? ከም ዘቋርጽ ርኢና። ስለዚ እንድሕር ፍቕሪ ባህርያታ ዘለኣለማዊት እንድሕር ኮይና፣ እሞ እዚ ዓሚቕ ፍትወትን ስምዒትን ከምዚ ንሓድሕድና ንብሎ ማለት እዩ፣ እንድሕር ኮይኑ፣ ፍቕሪ ካብኡ ትሓልፍ እያ ማለት እዩ። እግዚኣብሔር ዝተመስገነ ይኹን። ሓያል ስምዒትን ዓሚቕ ፍትወትን ጥራሕ ከም ዘይኮኒ ርዱእ እዩ። ንኣብነት፣ ኣብነት ክኾነና ማለት እዩ። ኣብ ሃገራዊ ኣገልግሎት ከለና ሰልጠነ ዝበሃል መንእሰይ ነይሩ። ትፈልጥዎ ትኾኑ ኢኹም። ኣብ ጋዜጣ ገለታት ገለ ይወፅእ እዩ ሽሙ። ሕጂ እዚ ሰልጠነ ዝበሃል ሓው፣ ገና ኣብ ኣገልግሎት ከሎ ብጣዕሚ ምስ ሓንቲ ጓል ይፋተዉ ማለት እዩ። ምስ ተፋተዉ ብጣዕሚ እያ ትፈትዎ እታ ጓል። በቃ ከይረኣየቶ ክትርኢ ክትሓድር ኣይትደልን እያ። መዓልታዊ እያ ናብቲ ዝነበርናዮ ቦታ መመፅያ ትሪኦ ማለት እዩ። ሕጂ ኩልና ድማ እንታይ ንኸውን ነርና? ብጣዕሚ ንግረም ነርና ማለት እዩ። ክሳብ ክንደይ እያ ትፈትዎ ገለ ኢልናስ ብጣዕሚ ንግረም ነርና ማለት እዩ። ደሓር ኣብ መርዓ በፂሖም፣ ሓዳር ገይሮም፣ ብድሕሪኡ ከዓ ቆልዓ ወሊዶም ማለት እዩ። ሕጂ እታ ቆልዓ ብጣዕሚ ነፃ ሰብ እያ ማለት፣ ዝተሰማዓ ትዛረብ እያ፣ ስምዒታ ትሓብእ ኣይኮነትን። ደሓር ሓደ ግዜ እንታይ ትብሎ? ኣንታ ሰልጠነ ትብሎ፣ ኣነሲ ከምቲ ቀደም ዝፈትወካ ዝነበርኩ ወይ ዘፍቅረካ ዝነበርኩስ ሎምስ ከምኡ ኣይኮንኩን ኢላቶ ማለት እዩ። ስለዚ ካብዚ እንታይ ኢና ንርኢ ማለት እዩ? እቲ ቀደም ዝነበረስ እንታይ ከም ዝኾነ ከም ዝዘሓለ ማለት እዩ። ምናልባት ኣብ ሓዳር ኣለዉ፣ ኣምላኽ ዝተመስገነ ይኹን፣ ኣብ ጽቡቕ ኩነታት ኣለዉ፣ ቆልዑት ወሊዶም ገለ፣ ግን እቲ ስምዒት፣ እቲ ኢሞሽን ንዓኣ ለይትን መዓልትን ብዛዕባኡ ንኽትሓስብ ዝገብራ ዝነበረ ዘለዋ ነገር ድማ ንዕኡ እንተኣሽሙ ክትገብረሉ ትደሊ ዝነበረትስ እንታይ ኮይኑ ማለት እዩ? ኣይቀጸለን ማለት እዩ። እንደገና እውን ማለት ኣብዚ ሓደ ኣጸቢቐ ዝጸልኦ ነገር ነይሩ። ኣብ ሕብረተሰብና መቸም እቲ ዘረባ ተኣሽሙ እንዳኾነ እኳ ድሓር ተኣሽሙ ኮይኑ እዩ ኣቋሪጹ እዩ። ግን ከምዚ ኣብቲ መንእሰያትስ እንታይ ዝብል ኣዘራርባ ነይሩ? ፍቕረይ ወዲአ ዝበሃል ዘረባ ነይሩ። ሕጂ እንታይ ገይሮም ስለ ዝተረድእዎ እዮም ፍቕረይ፣ ንሳቶም ከምኡ ክብሉ ከለዉ፣ ፍቕረይ ወዲአ ክብሉ ከለዉ፣ ንፍቕሪ ብትኽክል ዝተረድእዎ እዩ ዝመስሎም። ምኽንያቱ ፍቕሪ ብምንታይ ስለ ዝተርጎምዎ፣ ፍቕሪ ብስምዒት ዝግለጽ ከም ዝኾነ ገይሮም ስለ ዝሓስብዎ ማለት እዩ። ኣብ ኣተሓሳስብኦም ፍቕሪ እንታይ ከም ዝኾነ፣ ስምዒት ከም ዝኾነ ማለት እዩ። እቲ ዝስምዓካ፣ ፊል ዝገብረካ ንሓደ ነገር ሲ ዝስምዓካ ነገር፣ እቲ ኣፌክሽን ናትካስ እሱ እቲ ናይ ብሓቂ ናይ ፍቕሪ መግለጺ ገይሮም ስለ ዝርድእዎ እዮም። ድሓር እቲ ፊሊንግ ንሱ ኣብ ዝተወሰነ ግዜ ምስ ኣቋረጸ፣ ድሓር ምስቲ ሰብ ክነብሩ ምንም ተኣሽሙ የብሎም። ነቲ ሰብ እውን ምሳኻ ንክነብር ሲ ስምዒት የብለይን ኢሎም ኣፎም መሊኦም ወይ ኣፈን መሊአን፣ ንክልቲኡ ጾታ ዝምልከት እዩ፣ ንወዲ ጥራሕ ዝምልከት ኣይኮኑን። ስለዚ ኣፎም መሊኦም ከምኡ ኢሎም ንክዛረቡ ሓቂ ከም ዘለዉ ገይሮም መስሎም ማለት እዩ። ስለዚ እንታይ ማለት እዩ? እቲ ፍቕሪ ኢሞሽን ጥራሕ ከም ዘይኮነ፣ ምናልባት ብኢሞሽን ይግለጽ እዩ፣ ስምዒት ይግለጽ እዩ። ኩሉ ነገር ሲ ብስምዒትና ኢና፣ ስምዒትና ትኽክለኛ ምንጪ ናይ ስምዒትና ኢና ቸክ ክንገብር ዘለና እምበር፣ ኩሉ ነገር ብስምዒትና እዩ ዝኸውን። ምሽ? ሰብ መንፈስ እዩ፣ ነፍሲ ኣለዎ፣ ስጋ ከ ኣለዎ ማለት እዩ። ስለዚ እታ ነፍሲ ንሓሳብናን ወይ ድማ ንኣእምሮናን ንስምዒትናን ንፍቓድናን ዝሓዘት እያ ማለት እዩ። ስለዚ ኩሉ ነገር ንገብሮ ብስምዒትና እዩ ዝወፅእ ማለት እዩ። ኣብ ሓሳባትና ዝመፀ፣ እቲ ኣብ ሓሳባትና ዝመፅእ ዘሎ ጥራሕ ካብ መንፈስ ክኸውን ኣለዎ፣ ወይ ድማ ካብ ቃል እግዚኣብሔር ክኸውን ኣለዎ እምበር እቲ ስምዒት ጌጋ ኣይኮነን። ምንጪ ናይቲ ስምዒት እዩ ግን እቲ ቁም ነገር ማለት እዩ። እቲ ኣገዳሲ ስምዒትካ ክግለጽ ከሎ፣ ትዛረብ ዲኻ ዘለኻ፣ ትዝምር ዲኻ ዘለኻ፣ ተመስግን ዲኻ ዘለኻ፣ እንታይ ኢኻ ትብል ዘለኻ፣ እቲ ስምዒትካ ምንጩ ቃል ኣምላኽ እንድሕር ኮይኑ፣ ካብ መንፈስ እግዚኣብሔር እንድሕር ኮይኑ፣ ትኽክለኛ እዩ ማለት እዩ። እግዚኣብሔር ዝተመስገነ ይኹን። ስለዚ ኣብ መንጎ ምፍታውን ምፍቃርን ዘሎ ፍልልይ ናይ ትርጉም ብግቡእ ምርዳእ ከዓ የድልየና። እቲ መልእኽተይ ብድሕሪት እዩ ዘሎ። እዚ እንታይ እየ ዝገብር ዘለኹ? ነቲ ፍቕሪ ዝብል ኣምር ቁሩብ ክገልጽ ደልየ ማለት እዩ። ምኽንያቱ እታ ኣርእስትና ንፍልጠት ሓለፍ ትብላ ፍቕሪ ክርስቶስ ኣብ ዝብል ኣርእስቲ ኢና ንዛረብ ዘለና። ስለዚ ነታ ንፍልጠት ሓለፍ እትብላ ፍቕሪ ክርስቶስ፣ ንፍቕሪ ክርስቶስ ክንርድኦ እንድሕር ኮይንና፣ መጀመርያ እቲ ፍቕሪ እንታይ ከም ዝኾነ ክርድኣና መታን ኢለ እየ ዝዛረብ ዘለኹ ማለት እዩ። እግዚኣብሔር ዝተመስገነ ይኹን። ስለዚ ኣብ መንጎ ምፍታውን ምፍቃርን ዘሎ ፍልልይ ናይ ትርጉም ብግቡእ ምርዳእ የድልየና እዩ። እዘን ክልተ ቃላት እዚኣተን ክልቲአን ኣንጻራዊ እየን ማለት እዩ። እግዚኣብሔር ዝተመስገነ ይኹን። እታ ምፍቃር ምፍታው ኣይኮነትን። ወድን ጓልን ተፋቒሮም ድዮም ዝማርዓውስ ተፋትዮም እዮም ዝማርዓው? ንእግረ መንገድና ካብ ብዙሓት መንእሰያት ስለ ዘለዉ እቲ ትምህርቲ ንኹሉ ከጠቓልለልና እዩ ማለት እዩ። እግዚኣብሔር ዝተመስገነ ይኹን። እንታይ ኢልኩም መለስኩም? ተፋቒሮም ድዮም ዝማርዓውስ ተፋትዮም እዮም ዝማርዓው? ሓደ ሰብ ክምልሰለይ ይኽእል? ሳም? ተፋቒሮም? ኣርባዕተ ነጥቢ ኣይገብረላን እየ፣ ምኽንያቱ ሙሉእ ተኣሽማ ኣይገብሮን እዩ። ኣነ እውን ከምዚ ከማኹም ተምሃራይ ስለ ዝኾንኩ ማለት እዩ። ሓሳባተይ ግን እቲ ዘለኒ ምርዳእ ግን ክዛረብ እየ፣ ተተጋግየ ከዓ ትእርሙኒ ማለት እዩ። እግዚኣብሔር ዝተመስገነ ይኹን። ኣነ እንታይ ዝብል ሓሳብ እዩ ዘለኒ? ተፋትዮም እየ ዝብል። ምኽንያቱ እቲ ሕጂ እውን ናብኣ ኢና ክንምለስ፣ ናብታ ፍቕሪ ትብል ኢና ክንምለስ ማለት እዩ። ብዙሕ ግዜ ብጣዕሚ እየ ዘፍቅረካ ክንበሃሃል ከለና ይሰምዕ እየ ማለት እዩ። ኣነ ከምኡ ካብ ዝብል ነዊሕ ዓመታት ኮይኑኒ ኣቋሪፀ እየ ማለት እዩ። ብጣዕሚ እየ ዘፍቅረካ ዝብል ቃል ካብ ኣፈይ ካብ ዝወፅእ ነዊሕ ኮይኑ ማለት እዩ። ብጣዕሚ እየ ዝፈትወካ ክብል ብጣዕሚ ንዓይ ቀላል እያ ማለት እዩ። ምኽንያቱ ምፍታው ኣብቲ ሰብ ዘሎ ፅቡቕ ነገር ርኢኻ ንዓኻ ዝምስጠካ ነገር እዩ ማለት እዩ። ንዓኻ ባህ ዘብለካ ነገር ማለት እዩ። ኣብቲ ሰብ ዝረኣኻዮ ፅቡቕ ነገር እሞ ንስኻ ትፈትዎ፣ ምሳኻ ዝሰማማዕ ክኸውን ኣለዎ ትብሎ ነገር ኣብቲ ሰብ ትሪኦ እሞ ነቲ ሰብ ዋ ፈትወካ እየ ትብሎ ማለት እዩ። ወዲ እውን ነታ ጓል ከምኡ ይፈትወኪ እየ ክብላ ከሎ ሲ ፈትይዋ እዩ ዝምርዓዋ። መኣስ እዩ ከፍቅራ ዝጅምር ግን? ቃል ኪዳን ምስ ኣሰረ ማለት እዩ። ምኽንያቱ እታ ቃል ኪዳን ክኣስር ከሎ እንታይ ኢሉ እዩ ዝኣስር? ከፍቅራ ይወስዳ ኣለኹ። ምኽንያቱ እቲ ፍቕሪ ትርጉም ስለ ዘለዎ ማለት እዩ። ካብቲ ፍትወት፣ እቲ ፍትወት ናባኻ ተምፅኦ እዩ። እቲ ፍቕሪ ግን ካባኻ ዝኸይድ እዩ። ኣምላኽ ዝተመስገነ ይኹን። ፍቕሪ ትህቦ እዩ። ፍትወት ግን እንታይ እዩ? ትቕበሎ እዩ። እግዚኣብሔር ዝተመስገነ ይኹን። እምበር ቁሩብ ፍቕሪ እንታይ ከም ዝኾነ ገሊጸ ክኸውን ተስፋ ይገብር። እንታይ እታ ፖይንቲ? ፍቕሪ ዝወሃብ ከም ዝኾነ። ፍቕሪ ካብ ኣምላኽ ትቕበሎ እዩ። ካብ ኣምላኽ ተቐቢልካ ኸዓ ንሰብ ትህቦ እዩ ማለት እዩ። እግዚኣብሔር ዝተመስገነ ይኹን። ዋላ ኣብ ወንጌላት፣ ኣብ ማቴዎስ፣ ኣብ ማርቆስ፣ ኣብ ሉቃስ፣ ኣብ ሰለስቲኡ ምዕራፍ ብዛዕባ ሃዋርያት ንየሱስ ክርስቶስ ብዛዕባ እቲ ትእዛዝ ክሓትዎ ከለዉ እንታይ ድኢልዎም? ንእግዚኣብሔር ኣምላኽካ ብምሉእ ሓይልኻ፣ ብምሉእ ነፍስኻ፣ ብኹሉ ሓሳብካን እንታይ እያ እታ ሳልሰይቲ? ልብኻን ንእግዚኣብሔር ኣምላኽካ ኣፍቅሮ፣ ንብጻይካ ኸዓ ከም ነፍስኻ ጌርካ ኣፍቅሮ ይብለና ማለት እዩ። እግዚኣብሔር ዝተመስገነ ይኹን። ስለዚ ፍቕሪ ካብ ሰብ ትቕበሎ ኣይኮነን። ንሰብ የፍቅረካ እየ ክትብሎ ከለኻ ሲ ይፈትወካ እየ ኮንካን ትብሎ ዘለኻ። ንሰብ የፍቅረካ እየ ክትብሎ ከለኻ ካባኻ ናብቲ ሰብ ዝኸይድ ነገራት ኣሎ ማለት እዩ። ሕራይ፣ ፍቕሪ ማለት ኣነ ብዝተረዳእኒ ማለት እዩ። ፍቕሪ ማለት ምስ ኣምላኽ፣ ምስ ሰብን ገዛእ ርእስኻን ዘዛምደካ ረቋሒ ግን ከኣ ብባህርያት ኣምላኽ ዝግለጽ እዩ። ቀዳማይ ቆሮንጦስ ምዕራፍ 13። ስለዚ እቲ ኣብ ቀዳማይ ቆሮንጦስ ምዕራፍ 13 ዘሎ ሕጂ ፍቕሪ እንታይ ከም ዝመስል ጽቡቅ ገይሩ ክገልጸልና እዩ ማለት እዩ። ነቲ ባህርያት ማለት እዩ። ስለዚ ካብቲ ባህርያት ተበጊስና ኢና ነታ ፍቕሪ እንታይ ክንገብራ ጸኒሕና? ብውሱን ዓቕምና ማለት እዩ፣ ዲፋይን ክንገብራ ጸኒሕና ማለት እዩ። ስለዚ ቀዳማይ ቆሮንጦስ ምዕራፍ 13 ብምሉእ እቲ ምዕራፍ ብዛዕባ ፍቕሪ እዩ ዝዛረብ። ስለዚ ንዕኡ ከነንብቦ ኢና። ብድሕሪኡ ካብኡ ሓንቲ ምስክርነት ክነግረኩም እየ። ብድሕሪኡ መደምደምታ ጌርና ናይ ሎማዓንቲ ግዜና ክንውድእ ኢና ማለት እዩ። እግዚኣብሔር ዝተመስገነ ይኹን። ቀዳማይ ምዕራፍ፣ ምዕራፍ 13፣ ቀዳማይ መልእኽቲ ቆሮንጦስ ማለት እዩ። ብቋንቋታት ሰብን መላእኽትን እንተ ዝዛረብ፣ ፍቕሪ ካብ ዘይትህልወኒ፣ ከም ዘድሂ ኣስራዚ ወይ ጭልጭል ከም ዝብል ጸናጽል ምኾንኩ። ትንቢት እንተ ዝህልወኒ፣ ኩሉ ምስጢራትን ኩሉ ፍልጠትን እንተ ዝፈልጥ፣ ኣኽራን ክሳዕ ዝግዕዝ ከኣ እምነት እንተ ዝህልወኒ፣ ፍቕሪ ካብ ዘይህልወኒ ከንቱ ምኾነ ነይሩ። ኩሉ ገንዘበይ ከኣ ንድኻታት እንተ ዝዕድል፣ ስጋይ እውን ንምንዳድ ኣሕሊፈ እንተ ዝህብ፣ ፍቕሪ ካብ ዘይህልወኒ ሓንቲ እኳ ኣይጠቅምን እዩ። እንታይ እዩ ዝርእየና ዘሎ? ንእግረ መንገድና እታ ፍቕሪ ትብልስ ምስ ምንታይ እያ ትዛመድ? ምስ ኣምላኽ እያ ትዛመድ። እግዚኣብሔር ዝተመስገነ ይኹን። ምኽንያቱ ኣብዚ ምሃብ ጥራሕ ከም ዘይኮነ ኣቐዲምና እንታይ ኢልና ነርና? ፍቕሪ ካባኻ ናብ ብጻይካ ወይ ድማ ናብ ሓውኻ እትገብሮ እዩ እቲ ፍቕሪ ዝበሃል ኢልና ምሽ ተዛሪብና። ኣንጻር ፍትወት ማለት እዩ። ፍትወት ምፍታው ማለት ንሓደ ሰብ ፈትወካ እየ ክትብሎ ከለኻ ኣብኡ ዝረኣኻዮ ጽቡቕ ነገር ወይ ድማ ንዓኻ ዝምስጠካ ነገር ከም ዝኾነ ምሽ ርኢና። ፍቕሪ ከዓኒ ኣንጻር ከም ዝኾነት ማለት እዩ። ኣብ ጎደሎ ናይ ሰብ ምምላእ ነቲ ሰብ ክትገብረሉ ትደሊ። ንኣብነት ሰብኣይ ንሰበይቲ ክፍቅራ ይወስዳ ኣለኹ ክብል ከሎ እንታይ ማለት እዩ? ክፈትዋ ይወስዳ ኣለኹ። እቲ ፓስተር ከምኡ ኢሉ ኣይኮነን ቃል ኪዳን ዘእስሮ። እረ እቲ ናይ ቀደምስ እንታይ እዮም ዝብሉ ነይሮም? ሓሚማ፣ ጸሚማ፣ ብዙሕ ነገር ኢኻ ምሒልካ ጥሒልካ እዩ ዝኸውን ነይሩ ማለት እዩ። ሎሚ ግን ቅልል ብዝበለ መንገዲ ከፍቅራ ይወስዳ ኣለኹ። ትርጉም ኣለዋ። ከፍቅራ ይወስዳ ኣለኹ ኢልካ ነቲ ሰብ ቃል ኪዳን ክትእስሮ ከለኻ ትርጉም ኣለታ። እታ ከፍቅራ ይወስዳ፣ ኣፍቂረ ይወስዳ ኣለኹ ኣይኮንካን ትብል ዘለኻ። ኦፍ ኮርስ ቤተ ክርስቲያን እንትነትን ክልተ መጻምዲ ባዕላ እንተኣሽሙ ኣይትገብርን እያ። ተማኽር፣ ከመይ ገይሮም መጻምዶም ድማ መንእሰያት ክመርጹ ከም ዘለዎ እያ ተማኽር እምበር ባዕላ ንስኻ ነዚ ንስኻ ነዚ ኢላ እንተኣሽሙ ይትኾን። ምኽንያቱ እሱ ኣብ ውልቅኻ ዝምርኮስ ስለ ዝኾነ ማለት እዩ። ንስኻ ንመን ትፈቱ? ልክዕ ከምዚ ሕጂ በበይኑ ዓይነት ክዳን ምሽ ተኸዲንና ኣለና። ዋላ ኣብ ሓደ ገዛ ንነብር እንተንህሉ እውን ደስ ዝብለና ናይ ኩልና ሓደ ክኸውን ኣይኽእልን። ደስ ዝብለና ተኸዲንና ኢና ንመጽእ ማለት እዩ። ስለዚ ወዲ ኸዓ ደስ ዝበለቶ ጓል ይመርዖ። እታ ጓል ድማ ደስ ዝበላ ወዲ ትምርዖ። ምሽ ኣብ መጽሓፍ ቅዱስ ዘላ መምዘኒት ናይ መርዓ እንታይ እያ? ሓንቲ እያ እኮ ዘላ። ቀያሕ ጸላም ዝብል የለን። ምሽ ሓቂ? መንፈሳዊት እውን ዝብል የለን። ኣብ ቃል ኣምላኽ ዘላ እንታይ? ኣብቲ ኣብ ቀዳማይ ቆሮንቶስ ምዕራፍ 7 ዘሎ ማለት እዩ። ኣማኒ ምስ ኣማኒ፣ ጸልማት ምስ ብርሃን እንታይ ሕብረት ኣለዎ እዩ ዝብለና ማለት እዩ። እግዚኣብሔር ዝተመስገነ ይኹን። ስለዚ ኣማኒ ጥራሕ ትኹን እምበር ደስ ዝበለትካ ጓል ክትምርዖ ማለት እዩ፣ ንዝፈተኻያ ማለት እዩ። ግን ቃል ኪዳን ክትኣስር ከለኻ ግን ከፍቅራ ይወስዳ ኣለኹ ኢኻ ትብል። ክትሕተት ኢኻ ማለት እዩ። እንተዘየፍቂርካያ ክትሕተት ኢኻ ማለት እዩ። ምኽንያቱ ቃል ኢኻ ትኣቱ ዘለኻ። ኣብዛ ምድሪ እዚኣ ብህይወት ክሳብ ዘለኹ፣ ምኽንያቱ ፍቕሪ ዘለኣለማዊት እያ። እንደገና ፍቕሪ ኸዓ ብምንታይ እያ ትግለጽ? ቀጺልና ክንሪኦ ኢና። ክሳብ ሞት እያ። ፍቕሪ ብምንታይ እያ ትግለጽ? ምሽ ከምኡ ኢና ንብል፣ ኣብዛ ምድሪ እዚኣ ብህይወት ክሳብ ዘለኹ ኢልና እንዲና ቃል ኪዳን ንኣስር። ብኻልእ ኣዘራርባ እታ ትርጉም ናይ ፍቕሪ እንታይ ስለ ዝኾነት? ክሳብ ሞት ስለ ዝኾነት፣ ብሞት ስለ ዝኾነት ማለት እዩ። እግዚኣብሔር ዝተመስገነ ይኹን። ሕራይ ንባበይ ክቕጽል እየ። ፍቕሪ ሕጂ ኣብዚ ጽቡቕ ጌርና ነስተውዕል ማለት እዩ። ፍቕሪ ዓቃል እያ። ፍቕሪ ለዋህ እያ። ፍቕሪ ኣይትቐንእን። ፍቕሪ ኣይትጀሃርን፣ ኣይትንፋሕን፣ ኣይተስተሓፍርን፣ ናታ ኣይትደልን፣ ኣይትምረርን፣ ኣይትቕየምን እያ። ብሓቂ ትሕጎስ እምበር ብዓመጽ ባህ ኣይብላን። ኩሉ ትጸውር፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ትዕገስ። ኣብዚ ሕጂ እንተ ኣስተውዒልና ፍቕሪ ትሓቕፎ ወይ ድማ ኢምብሬስ ትገብሮ ኣሎ፣ ረዚስት ትገብሮ ኸዓ፣ ትቃወሞ ኸዓ ኣሎ ማለት እዩ። እንታይ ኢሉ? ፍቕሪ ዓቃል እያ። ስለዚ ዓቕሊ ናይ ምንታይ መግለጺ እዩ? ባህርያት ፍቕሪ ዝግለጸሉ መንገዲ ሓደ እንታይ እዩ? ዓቕሊ እዩ። እንደገና ለዋህ እያ ኸዓ ኢልዋ። ካብቲ ባህርያት ናይ ፍቕሪ ዝግለጸሉ ሓደ መንገዲ ድማ እንታይ እዩ? ፍቕሪ እንታይ እያ? ለዋህ እያ። ፍቕሪ እዚ ኸዓ ረዚስት ትገብሮ ኸዓ እንታይ እዩ? ፍቕሪ ኸዓ ኣይትቐንእን። ስለዚ ቅንኢ ኣብ ፍቕሪ የሎን። እንድሕር ትቐንኡ ኣሊኹም ኮንኩም ካብ ፍቕሪ ጎዲልኩም ኣለኹም። ካብ ፍቕሪ ጎዲልና ኣላ ማለት እዩ። ቅንኢ እንድሕር ዝስማዓና እንድሕር ኣሎ እንድሕር ኮይኑ ብዝተፈላለየ መንገዲ ካብ ፍቕሪ ጎዲልና ኣለና ማለት እዩ። ፍቕሪ ኣይትጀሃርን። ጃህራ ተብዝሕ እንድሕር ኮንካ፣ ኣነ ኣነ ትብል እንድሕር ኣለኻ ኮንካ፣ ካብ ፍቕሪ ጎዲልካ ኣለኻ ማለት እዩ። ኣይትንፋሕን ኢሉ፣ ኣይተስተሓፍርን፣ ናታ ኣይትደልን። ናታ ኣይትደልን። እግዚኣብሔር ዝተመስገነ ይኹን። ካብቲ ቀንዲ ኣብ ንሓድሕድና እቲ እዚ ኣጸቢቑ ዘዋጥጠና ነገር እንተ ደኣ ሃልዩ እዚ እዩ ማለት እዩ። ናተይ ናትካ ማለት እዩ። ናተይ ናትካ ክትብል ከለኻስ፣ ቅድሚ ሕጂ እውን ተዛሪበያ ነይረ እየ ኣብዚ ማለት እዩ። ንሓቂ ማለት ንመንፈሳውነት፣ ነቲ ሓቀኛ መንፈሳውነት፣ ነቲ ብስለት ናይ መንፈሳውነት ኣብዚ ራብዓይ ምዕራፍ ክዛረብ ከሎ ኣብ ኤፌሶን ማለት እዩ፣ ንሓቂ ብፍቕሪ እንታይ እንዳኾንና እንዳሰዓብና ይብለና ማለት እዩ። ስለዚ እዚኣ ሓሳባት እዚኣ ብዙሓት ሰባት ኣብዚ ቸርች ጽቡቕ እንተኣሽሙ ገይሮምኒ፣ እታ ትርጉማ ጽቡቕ ከም ዝተረደአቶም። ምኽንያቱ እንታይ ስለ ዝኾንና ኢና ኣብ ሓቂ ደው ኢልና ማለት እዩ። ብዙሕ ሰብ፣ ብዙሕ ክርስትያን ኣብ ምንታይ ደው ኢሉ ኣሎ? ኣብ ሓቂ ደው ኢሉ ኣሎ። ኣብ ሓቂ ደው ምብባልና እንታይ ይመስለና? መንፈሳውነት ይመስለና። ኣብ ሓቂ ደው ምብባልካ መንፈሳውነት ኣይኮነን። እዚኣ መጽሓፍ እዚኣ ናተይ እንድሕር ኮይናስ፣ ሓደ ሰብ መጺኡ ናተይ እያ፣ ቅድሚ ሕጂ ተዛሪብናላ ስለ ዝነበርና፣ ምድጋሙ ስለ ዘይጽላእ ማለት፣ ነዚ ሓሳባት እዚ እውን ስለ ዝድግፈና፣ እዛ መጽሓፍ እዚኣ ናተይ እያ፣ ቤተ ክርስቲያን ዝሃበትኒ እያ፣ ኣብኣ ሽመይ ኣለዋ፣ ኩሉ ናተይ ምዃናስ መረጋገጺ ኣለዋ። ሓደ ሰብ መጺኡ ምናልባት ናቱ መሲላቶ መጀመርያ ናተይ እያ እንተ ኢሉኒ፣ ኖ ናተይ እያ ይብሎ እሞ፣ ኖ ኖ ናተይ እያ ኢሉ ኢንሲስት እንተ ገይሩኒ እንታይ ክገብር ይግባኣኒ? እዚኣ ናተይ ስለ ዝኾነት ሽመይ ስለ ዘለዋስ መንጢለ ድየ ክወስዳ ዘለኒ ካብቲ ሰብ? ምኽንያቱ እዛ መጽሓፍ እዚኣ ናይ መን እያ? ርጉጽ ምስክርነት እውን ክገብረሉ ይኽእል እየ፣ ናተይ ከም ዝኾነት መረጋገጺ ኣለኒ ማለት እዩ። ስለዚ እዛ መጽሓፍ እዚኣ ናይ መን እያ? ሓቂ ድዩ? ስለዚ ሓቂ ስለ ዝኾነ መጽሓፍካ መንጢልካ ትኸይድ? ኣይኮነን። መንፈሳውነት ብሓቂ ጥራሕ ዝግለጽ ኣይኮነን። ከምዚ ኣቐዲምና ብዛዕባ ፍቕሪ ክንዛረብ ከለና፣ ፍቕሪ ካብቲ ዝስምዓካ ፊሊንግ ወይ ድማ ካብቲ ኢሞሽንካ፣ ካብቲ ኣፌክሽን ንላዕሊ ትሓልፍ እያ ፍቕሪ፣ ክሳብ ሞት እያ ትኸይድ ክንብል ከለና፣ እቲ ንሓቂ ብፍቕሪ እንዳሰዓብና ክብል ከሎ ቃል እግዚኣብሔር ድማኒ ፍቕሪ እንታይ ኣይኮነትን? ካብቲ መግለጺ ናይ ፍቕሪ ኣብዚ እንታይ ኣንቢብና? ፍቕሪ ናታ ኣይትደልን። እዚኣ ናተይ እያ፣ ሓደ ሰብ ግን ናተይ እያ እንተ ኢሉኒ፣ እሞ ኣነ መጽሓፍ ክገዝእ ዝኽእል እንድሕር ኮይነ፣ እሞ ሕራይ ውሰዳ፣ ኣነ ካልእ ክገዝእ እየ ክብሎ ዝግባኣኒ። መንፈሳውነት ብኸምዚ እዩ ዝግለጽ ማለት እዩ። ኣዘርዋይስ እንታይ ኢና ኮይንና ዘለና? ናብ ቤት ፍርዲ ምኻድ ጥራሕ እዩ ተሪፉና ዘሎ እምበር፣ ምሻሎ ኣብቲ ንሓድሕድና፣ ኣብቲ መንፈሳዊ ህይወትና፣ ኣብቲ ምምልላስና፣ ኣብቲ ናብራናሲ ኣብ ሓቂ ደው ንብል። ፍቕሪ ግን እንታይ ኢልዎ? ንብዙሕ ኣበሳ እንታይ ትገብር እያ? ትሽፍን እያ። ፍቕሪ ከኣ እንታይ ኢልዎ? ማእሰር ኩሉ ፍጻሜ እያ ማለት እዩ። እግዚኣብሔር ዝተመስገነ ይኹን። ስለዚ ኣብዚ ንፍቕሪ ብባህሪኣ ክገልጻ ከሎ እንታይ ኢሉ? ናታ ኣይትደልን፣ እንደገና ኣይትምረርን፣ ኣይትቕየምን እያ፣ ብሓቂ ትሕጎስ እምበር ብዓመፅ ባህ ኣይብላን። ኩሉ ትጸውር፣ ኩሉ ትጸውር፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ፣ ኩሉ፣ ኩሉ ትዕገስ። እንደገና ቀጺሉ ክዛረብ ከሎ ኸዓ እንታይ ኢሉ? ፍቕሪ ከቶ ኣይተቋርጽን። እዚ ኣቐዲምና ክንዛረቦ ዝጸናሕና እቲ ፍቕሪ ንብሎ ዝመስለና እንታይ ይኸውን እዩ? የቋርጽ እዩ፣ ምሽ? ከቋርጽ ርኢኹም ኣይትፈልጡን ዲኹም? ብዙሕ ዘቋረጸ ፍቕሪ ዝመስል፣ ኣነ ኣጸቢቐ ዝፈልጦም ሰብኣይን ሰበይትን ኣለዉ። ብንእስነቶም ከለዉ ኢና ንፋለጥ። ክምርዓዉ ከለዉ ምስኦም ነይረ። ብሓንሳብ የለውን ክትሰምዕ ከለኻስ ትግረም ማለት እዩ። ከምዚ ዘይተፈጥራዊ ነገር ክኸውን ከሎ ምሽ ኣብ ኣእምሮኻ ዘይተጸብኻዮ፣ ኤክስፐክት ዘይትገብሮ ነገር ክትርኢ ከለኻ ወይ ክትሰምዕ ከለኻ ከም ትግረም፣ ከምኡ ይግረም ማለት እዩ። እግዚኣብሔር ዝተመስገነ ይኹን። ስለዚ ፍቕሪ እንታይ ኢልዋ? ኣይተቋርጽን። ትንቢት እንተሎ ንሱ ክሰዓር እዩ፣ ምዝራብ ቋንቋታት እንተሎ ንሱ ክውዳእ እዩ፣ ፍልጠት እንተሎ እውን ንሱ ክሰዓር እዩ። ኣብዚ ኣርእስትና እውን እንታይ ኢና ኢልና ዘለና? ብዛዕባ እታ ፍቕሪ ክርስቶስ ክዛረብ ከሎ እንታይ ኢልና? ንፍልጠት ሓለፍ እትብላ ፍቕሪ ክርስቶስ። ስለዚ ፍቕሪ ክርስቶስ ካብ ምንታይ ይዓቢ ማለት እዩ? ካብ ፍልጠት ይዓቢ ማለት እዩ። ፍልጠት እንታይ ክኸውን እዩ? ክሰዓር እዩ፣ ክውዳእ እዩ። እግዚኣብሔር ዝተመስገነ ይኹን። ፍቕሪ ግን እንታይ ክትከውን እያ? ክትቅጽል እያ። ማለት ሓደ ምቃል ንፈልጥ ኢና እሞ ሓደ ምቃል ከኣ ንንበ፣ ግናኸ እቲ ምልኣት ምስ መጸ እቲ ምቃል ክሰዓር እዩ። ቆልዓ ከለኹ ከም ቆልዓ ተዛረብኩ፣ ልቢ ቆልዓ ነበረኒ፣ ከም ቆልዓ ሓሰብኩ። ሰብኣይ ምስ ኮንኩ ግን እቲ ነገር ቆልዓ ሓደግኩ። ሕጅስ ብመረጽን ዋግዋጎ ንርኢ ኣሎና፣ ሽዑ ግና ገጽ ንገጽ ክንርኢ ኢና እሞ፣ ሕጂ ምቃል እፈልጥ ኣለኹ፣ ሽዑ ግና ከምቲ ኣነ እተፈለጥኩ ክፈልጥ እየ። ሕጂ ግና እምነት፣ ተስፋ፣ ፍቕሪ፣ እዘን ሰለስተ እዚኣተን ይነብራ፣ ካብዚኣተን እትዓቢ ግና ፍቕሪ እያ። ኣምላኽ ዝተመስገነ ይኹን። እግዚኣብሔር ኣምላኽና ክንዛረበሉ፣ እግዚኣብሔር ክነስተንትኖ፣ ክንሓስቦ፣ እግዚኣብሔር ኣምላኽና ክንዝክሮ፣ እግዚኣብሔር ኣምላኽና እዚ ንመዘከርታይ ግበርዎ ተባሂሉ ከም ዝተጻሕፈ፣ እግዚኣብሔር ኣምላኽና ሎሚ ድማ እግዚኣብሔር ንድሕሪት ተመሊስና፣ እግዚኣብሔር ነቲ ናብ ሕብረት እምነት ዘምጻና እግዚኣብሔር ኣምላኽና ቅዱስ ቃልካ ወንጌልካ እግዚኣብሔር ኣምላኽና ክንርድኦ እግዚኣብሔር ኣምላኽና ስለ ዝኸኣልና ነመስግነካ ኣለና። ሕጂ ድማ እግዚኣብሔር ኣምላኽና እቲ ዝተረፈ ግዜና እግዚኣብሔር ስርዓትካ እግዚኣብሔር ኣምላኽና እንሆ ድማ እግዚኣብሔር ክንፍጽም፣ ሕጂ እውን እግዚኣብሔር ኣምላኽና ነቲ ምእንቲ ሓጢኣትና ኣብ መስቀል ዝተሰቕለ ስጋ የሱስ ክርስቶስ፣ ምእንቲ ሓጢኣትና ዝፈሰሰ ደም የሱስ ክርስቶስ ክንዝክር፣ ሕጂ እውን እግዚኣብሔር ዕድልን ግዜን ስለ ዝሃብ፣ ኩሉ ክብሪ ዘበለ ንዓኻ ይኹን፣ ኩሉ ምስጋና ዘበለ ንዓኻ ብሽም ጎይታናን መድሓኒናን የሱስ ክርስቶስ ይኹን። ኣሜን። ሓውና ኣብርሃም እግዚኣብሔር ይባርኽካ ንበሎ እስኪ። ጎይታ የሱስ ይባርክካ። ኣምላኽ ይመስገን። ቀጥታ ናብቲ ጎይታ ዝኣዘዘና ቅዱስ ስርዓት ክንዘክር ኢና፣ ክንሰግር ኢና። ሶሪ። ኣብ እቲ መልእኽቲ ፍቕሪ እግዚኣብሔር ብኸመይ ንዓና ተገሊጹ፣ እዚ ፍቕሪ እዚ ኸዓ ሕሉፍ ምዃኑ፣ እዚ ፍቕሪ እዚ ኸዓ ጸኒዑ ከም ዝነብር፣ እሞ ነዚ ፍቕሪ እዚ ከነስተንትን ከም ዝግብኣና ሓውና ከካፍለና ጸኒሑ። እስኪ ኣብ ሉቃስ እታ መጀመርያ ድራር ጎይታ ዝሰርዓ ጎይታና ኢየሱስ እሳ ብሓባር ክንርኢ ኢና እሞ ናብቲ ስርዓት ክንሰግር ኢና። ሉቃስ 22 ካብ 14 ጀሚረ ክንብብ እየ። ከምዚ ይብል፣ እታ ሰዓት ምስ በጽሐት፣ ምስቶም 12 ሃዋርያት ኣብ መኣዲ ተቐመጠ። ንሱ ድማ መንግስቲ ኣምላኽ ክሳዕ ዝፍጸም ደጊም ካብዚ ከም ዘይበልዕ እብለኩም ኣለኹ እሞ፣ ቅድሚ ስቓየይ ምሳኹም ገንሸል ፋስጋ ክበልዕ ብዙሕ ሃረር ኢለ ኣለኹ በሎም። ጽዋዕ ኣልዒሉ መስጊኑ ድማ፣ መንግስቲ ኣምላኽ ክሳዕ ትመጽእ ካብዚ ፍረ ኦም ወይኒ ከም ዘይሰቲ እብለኩም ኣለኹ እሞ፣ ውሰዱ፣ እዚ ንሓድሕድኩም ተማቐልዎ በለ። እንጌራ ኣልዒሉ ድማ ኣመስጊኑ ቆሪሱ፣ እዚ ምእንታኹም ዝወሃብ ዘሎ ስጋ እዩ፣ እዚ ንመዘከርታይ ግበርዎ ኢሉ ሃቦም። ከምኡ ድማ ድሕሪ ድራር ነታ ጽዋዕ ኣልዒሉ፣ እዛ ጽዋዕ እዚኣ እቲ ምእንታኹም ብዝፈስስ ዘሎ ደመይ እተገብረ ሓድሽ ኪዳን እያ። ግናኸ ኢድ እቲ ዘትሕዘኒ ኣብ መኣዲ ምሳይ እንሃ። ወዲ ሰብሲ ከምቲ እተመደበሉ ይኸይድ እዩ፣ ነቲ ወዲ ሰብ ብእኡ ዝተሓዝ ሰብኣይ ግና ወይልኡ በለ። ካባታቶም እቲ እዚኣ ዝገብር መን ምዃኑ ኸኣ ንሓድሕዶም ክመራመሩ ጀመሩ። መኖም ዓብዪ መሲሉ ከም ዝረአ ኸኣ ኣብ ማእከሎም ክርክር ኮነ። ጎይታና ኢየሱስ ክርስቶስ ታሪኻዊ ዝኾነ መቐይሮ፣ ቅዱስ ዝኾነ ስርዓት ይሰርዓሎም ኣሎ ኣብዚ። ሕጂ ሃዋርያት ግን እንታይ የቕልቡ ነይሮም? ሃዋርያት ግን እንታይ ይሓስቡ ነይሮም? ንሱ እዚ ጽዋዕ እዚ፣ እዚ እንጀራ እዚ ንመዘከርታይ ግበርዎ። እቲ ብሉይ ኪዳን ተሪፉ፣ ሕጂ ሓድሽ ኪዳን ይሰርዕ ኣለኹ ኢሉ ጎይታ ክዛረቦም ከሎ፣ እሳቶም ኣእምሮኦም መሊኡ ዝነበረ፣ እሳቶም ዝሓስብዎ ዘስተንትንዎ ነበሩ። ግን መን እዩ ካባና ንጎይታ ዝጠልሞ? ኣእምሮኦም ብኡ ተታሒዙ ነይሩ። እታ ካልኣይቲ ኸኣ ተከራኽሮም ዝነበረት ከኣ መን እዩ ካባና ዓብዪ? ሕሰቡ እሞ፣ ጎይታና ኢየሱስ ስጋይ ምእንታኹም ክወሃብ እዩ፣ ደመይ ምእንታኹም ክፈስስ እዩ፣ እዚ ኸኣ ንመዘከርታይ ግበርዎ ኢሉ ከምዚ ዘለዓለማዊ ስርዓት እናሰርዐ ከሎ፣ እሳቶም ግን ኣእምሮኦም ብኻልእ ተታሒዙ ነይሩ። እሳቶም ግን ኣብቲ ጎይታ ዝብሎ ዘሎ ኣየቕለቡን። ሎሚ እንታይ እናስተንተና ኢና ነዚ ቅዱስ ስርዓት ዘይንካፈል? ሎሚ እንታይ እናሓሰብና ኢና? እንታይ እናዘከርና ኢና? እዚኣቶም ደቀ መዛሙርቲ ምስኡ ዝበልዑ፣ ዝሰትዩ፣ ዝወፁ፣ ዝኣትዉ፣ እሞ ኸዓ በኹሪ ናይቲ ቃል ዝሰምዑ፣ ዝተቐበሉ፣ ለካ ኣእምሮኻ ብጋሻ ነገር ክትሓዝ ቀሊል እዩ። ኣብ ቅድሚ ዓይኖም ከሎ እሶም ዝሓስብዎ ካልእ እዩ ነይሩ። ጎይታ የሱስ ከኣ እቲ ዝበሎ ገዲፉ ንዕኦም ከረድ የለን፣ ካባኻትኩም ዓብዪ ክኸውን ዝግብኦ ከምዚ ይኹን፣ ናትኩም ኣገልጋሊ ይኹን እናበለ ክዛረቦም ከሎ ኢና ንርኢ። ኣሕዋተይ፣ ሎሚ ከም ልማድ ኣብ መጀመርታ ወርሒ ስለ ዝስራዕ ክንወስዶ ዘይኮነስ፣ እንታይ እናዘከርና፣ እንታይ እናሓሰብና ኢና ንወስዶ እዩ እቲ ቀንዲ። ሓውና ብዛዕባ ፍቕሪ ኣምላኽ ከመይ ረዚን ዝኾነ ከመሓላልፈልና ጸኒሑ። ፍቕሪ ኣምላኽ ክንዝክር ይግብኣና ሕጂ። ጎይታና የሱስ ዝኸፈሎ ዋጋ ክንዝክር ይግብኣና ሕጂ። እግዚኣብሔር ካበይ ከም ዘለዓለካ፣ ካበይ ከም ዘለዓለካ፣ ካበይ ከም ዘለዓለኒ ምዝካር የድልየና ሕጂ። እዚ እናዘከርና ክንወስድ ከለና ንሱ እዩ እቲ በረኸት። እቲ ንበልዖ እቲ ንሰትዮ ኣይኮነን፣ እቲ ምዝካር እዩ፣ ኣብኡ እዩ ዘሎ እቲ መንፈሳውነት። ስለዚ ኩሉ ንወንዝፎ፣ ከም ሰብ ኣብ ኣእምሮና ብዙሕ ነገር ክመላለስ ይኽእል እዩ። በዛ ሰዓት እዚኣ ግን ኣእምሮና፣ ልብና ናብቲ ጎይታ ዝገበሮ ነቕንዕ። እስኪ ንጸሊ ኩላህና። ጎይታ ስለ ዝገበረልና እስኪ ኣሕዋተይ ነመስግን። ብሓቂ እስኪ እቲ ፍቕሩ ነስተንትን። ኣበይ ከለኹ እዩ ረኺቡኒ ንዓይ? ካበይ እዩ ኣልዒሉኒ ንዓይ? እዚ ዶ ግብኣኒ ንዓይ? ኣነ እኮ ብሰሪ ሓጢኣተይ ሞት ዝግብኣኒ፣ ፍርዲ ዝግብኣኒ፣ ኩነኔ ዝግብኣኒ ሰብ እየ እኮ። ኣነ ሓጢኣተኛ ከይመውት ግና እቲ ጻድቕ ኣብ ክንዳይ ሓጢኣት፣ ኣብ ክንዳይ መርገም ኮይኑ፣ ኣነ ኸኣ ጽድቂ ኣምላኽ ተቐቢለ፣ ኣብ ቅድሚ እግዚኣብሔር ከም ውሉድ ክመላለስ እግዚኣብሔር ከም ውሉድ ተቐቢልኒ። መን ብዝኸፈሎ ዋጋ? ጎይታ ኢየሱስ ብዝኸፈሎ ዋጋ። ተፈጸመ ኢሉ እሱ ብዝኸፈሎ ዋጋ። ክፉል እዩ ዕዳይ። ሎሚ ብሓርነት ክመላለስ፣ ሎሚ ብሰላም ክመላለስ፣ ሎሚ ወዲ ተስፋ ኮይነ ክመላለስ ጎይታ ኢየሱስ ሙሉእ ዋጋ ከፊሉ እዩ። ሕጂ እዚ ንዘክር፣ እቲ ዝተኸፍለልና ዋጋ ንዘክር። እቲ ምእንታና፣ እቲ ንዓና ንምድሓን ዝተኸፍለ መሪር ዋጋ ንዘክር። ብምስጋና ከዓ ወሬታ ንምለስ። ከምቶም ደቀ መዛሙርቲ ልብና ናብ ካልእ ኣይኺድ፣ ኣእምሮና ብኻልእ ኣይተሓዝ። ሃሌሉያ። ማለትና ኮይኑ እስኪ ነመስግኖ ብመንፈስ ምስጋና ኮይንና እስኪ ህድእ ኢልና ናይ ብሓቂ ብምስትውዓል ብምርዳእ። ሃሌሉያ።